ጥዕና ብለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ ዕለታዊ ዜና እንሆ። ፋሽስቲ አብይ አሕመድን ውልቀ መላኺ ኢሳያስ አፈወርቅን ብዓይኒ የብለይ ስኒ የብለይ ኣብ ልዕሊ ህዝቢ ትግራይ ዘስካሕክሕ ግፍዕታት ይፍጽሙ ኣለዉ። በዚ መሰረት ኣብ ማእኸላይ ዞባ ትግራይ ወረዳ ላዕላይ ማጮው ጣብያ ደብረ ቃል ቁሸት ዓዲ ቀልቀል ትማሊ ዕለት 9 ሰነ 2013 ዓመተ ምህረት ብዝተፈጸመ ደብዳብ ከቢድ ብረት ዮሐንሱ ገብረ ኪዳን ዝተብሃላ ጓል 65 ዓመት ወላዲት በቲ ዝተፈጸመ ደብዳብ ህይወትን እንትሐልፍ ካልኦት ክልተ ወገናት ድማ ብጽኑዕ ከም ዝቆሰሉ ተፈሊጥሎም ብተወሳኺ መንበር ገባራት ከም ዝተቃጸለውን ተሓቢሩ እዩ። ደመኛ ጸላእቲ ህዝቢ ትግራይ ዝኾኑ ፋሽስቲ አብይ አሕመድን ውልቀ መላኺ ኢሳያስ አፈወርቅን ኣብ ዝተፈላለዩ ከባብታት ትግራይ ብነፈርትን ከቢድ ብረትን ጽዑቕ ደብዳቤ ካይዱ ከም ዘለው እቲ ካብ ሓራ መሬት ዝመጸና ሓበሬታ ኣመላኺቱ። ብሰንኪ ፋሽስቲ አብይ አሕመድን ውልቀ መላኺ ኢሳያስ አፈወርቅን ዝፈጥርዎ ዘለው ዓንቀፍቀፋት ብዓለም ለኸ ትካላት ዝቐርብ ዘሎ ሓገዝ ክበጽሖም ከም ዘይከኣለን ንኣደዳ ጥሜትን ስቃይን ተሳጢሖም ከም ዝርከቡን ኣብ ዞባ ምዕራብን ሰሜናዊ ምዕራብን ትግራይ ተመዛቢሎም ኣብ ወረዳ ቆላ ተንቤን ተዓቂቦም ዝርከቡ ተጋሩ ገሊጾም ዝርዝሩ ወኪልና ካብ ሓራ መሬት ከም ስዕብ ኣዋዲዱ ከቕርበልና እዩ። ብሰንኪ ኣብ ትግራይ ኣጋጢሙ ዘሎ ኩናት ህዝቢ ትግራይ ብገዛ ዓዶምን ዓውዶምን እፈኢሎም ዘዕርፍሉ መንበሪ ገዝኦም ሃፍቶምን ጥሪቶምን ራሕሪሖም ህይወቶም ንምትራፍ ናብ ጎረባብቲ ሃገራትን ዝተፈላለዩ ከባብታትን ክስደዱን ገጽ ሰብ ክሪኡን ክኢሎም እዮም። ኣብ ከይዲ ጉዕዞኦም ድማ ካብ ህፃውንቲ ክሳብ ሽማግለ ካብ ጡንሳት ክሳብ ሓራሳት ኮታስ ዕድመን ጾታን ከይፈለዩ ሰራዊት ፋሽስት ውልቀ መላኺ አብይ አሕመድን ባዕዳዊ ወራሪ ኢሳያስ አፈወርቅን ብግፍዒ ክቐትልዎምን ከሳቂዎምን ከም ዝኽኣሉ ኣብ ውሽጢ ዓድን ወፃእን ዝርከባ ዝተፈላለያ መራኸብቲ ማዕኸናት ክጽብጽብኦ ክኢለን እየን። ብሓፈሻ እቲ ኩነታት ክንደየናይ መስካሓ ከም ዝነበረ ካብ ዞባ ምዕራብን ሰሜናዊ ምዕራብን ትግራይ ተሰዲዶም ኣብ ወረዳ ቆላ ተንቤን ምስ ሰብ ተጸጊዖም ዝነብሩ ስደተኛታት ተጋሩ ንድምፂ ወያነ ርእይቶኦም ገሊጾም። ኣብ ከተማ ኣደባይ ወረዳ ኣፍታ ሕመራ ዝነብር ብሕርሻ ዝመሓደር ነይረ ብሕርሻ እናተመሓደርኩ እናሃለሁ ግን ብዝተፈናቀልኩሉ ካብ ወረዳ ኣፍታ ሕመራ ናብ ማእኸላይ ዞባ ክመጽእ ዝኸኣልኩ ምኽንያት ብዕለት ባሕቲ ሕዳር ተበጊስና ጸላይ ኣትዩ ትሕርሻና እውን ከም ዘለዎ ቁርጻ ምሸላና ተቆረጸና ሃለወ ብገሊኡ በዚ ሰራሕተኛ ተሕሲናዮ ናይ 7 ሰዓት ነርና ኣነ ንባዕለይ 66 ሰብዓ የእቱ ነይረ ኩንታል ማለት እዩ። እዚ ናይ 7 ሰዓት በቲ ሰራሕተኛ እኳ ናትረና ሃለኹ እዞም ሰራሕተኛ እውን ጸላይ ኣትዩ ገዲፎም ጎዮም ኣነ ዓርሴ እውን ስድራይን ዓርሰይን እውን ህይወተይ ካውጽኢለይ ገሊኡ መንገዲ ካብ ኣደባይ ክሳብ ዓድገሹ ብእግረይ መጽየ ኣብ ዓድገሹ ዝረኣኽዎ ኩነታት ድማ ብሰንኪ ጸላኢ ክልተ መኪና ከም ዘለወን ተገልቢጠን ሞይቶም ኩሎም ትስፓልት ልክዕ ደሚ ዝፈስስ ከም ወሒዝ ሕና ከዓ ንዑ ምስ ረኣና ሞይቶም ምሳና ዝነይሮም ከዓ ገለ ክልተ ሰብ ብዓይነይ ባዕለይ እውን ዝረኣኽዎም ብድንጋፀ ውይ ኢሎም ደንጊፀን ሞይተን ደቂ ኣንስትዮ ማለት እዩ። እንደገና ሓራሳት እውን ልዕ 7 ዝረኣናየን ክወልዳ ደመን መን ይሕጸበን እንጀራስ መን ያቕምሰን ተመጻውንቲ ማ ጠቕላላ ገሊአን ከብደን ገሊአን ወሊደን ምስወፁ ሞይተንን ማለት እዩ። ካብ ሽረ እንዳስላሴ የዝነብር ነይረ ስራሐይ ማለት ወርቄ ሰርሕ ነይረ ማሽን ነይራት ምሳዕራተይ 4 ርእሰይ ኣብቲ ማሽን ክሰርሕ ከለኹ ብጣዕሚ ጽቡቕ ስራሕ ነይርና ናብራይ ከዓ ኣብ ሽረ እዩ ነይሩ ያው ክልተ ቆልዑ ወሊደ ማለት እዩ ጽቡቕ ስራሕና ንሰርሕ ነይርና ንብረትና እኹል ንብረት እዩ ነይሩ ሕጂ ከዓ ንብረትና እውን ንሕና ክናውፅእ ኣይሓሰብናን ባዕልና ህይወትና ክናምልጥ ክንብል ህይወትና ግን እግዚኣብሔር መስገን ወፂና ማለት እዩ። ዝሮ ዝሮ እቱ ግፍዒ ብጣዕሚ ሰፊሕ ግፍዒ ተኻይዱ ብጣዕሚ ተራእይ ዘይፈልጥ ማለት እዩ። ሕጂ ምንያስ ለምሳሌ በቃ ምንያስ 12 ሰብ ጽዕና ክትከይድ ኣብ ውናይ ፍላይ ዳባጉና ብዓይኒ ዝረአዎ ማለት እዩ ኩሎም ኣቕመይቶም ረጊፎም ተሪፎም ብምልኦም ማለት እዩ። ዝሮ ዝሮ ግን ንሕና ብህይወትና ካብ ተረፍና ዋልዓ ሓንጊረ ሽረ ማለት ካብታ ዳባጉና መጋለስ ብበረኻ ብሕርሚ ገይረ ያው ሚካኤል ሕዳር ምሸት ኣትይ ናብ ቆላ ተንቤን ማለት እዩ። ዝሮ ዝሮ ድኻም እዩ ህይወትና ግን ወፂና ፋሽስት ውልቀ መላኺ አብይ አሕመድን ደቂ መዛሙርቱን ደንበ ገዝኦም ኣብ ክንዲ ምሕላው ህዝቢ ትግራይ ንበላዕ ሂቦም ከይጠምን ከይጸምእን ሰብኣዊ ሓገዝ ይረክበሎ ዋላ እኳ እንተበሉ ከም ኣመሎም ንፕሮፓጋንዳ ዝጥቀምሉ ውዲት ዝበሉ እዞም ስደተኛታት ተጋሩ ህዝቢ ንኣደዳ ጥሜትን ጻምእን ተሳጢሐሎ ድሕሪ ምባል ዛጊድ ዋላ ሓንቲ ሰብኣዊ ሓገዝ ከም ዘይረኸቡ ይዛረቡ። ምንም ረድኤት ዝበሃል ነገር ንሕና ኢንፎርሜሽን ንሰምዕ ቤት ኢንፎርሜሽን ተግባር ከም ዘይምዃኑ ብዓይንና ንሪኦ ኣለና ማለት እዩ። ሓገዝ ዝበሃል ምንም ኣነ ዓርሰይ ካብኣ እውን ካብ ሕመራ ሕዝያ ዝተወገስኩን ኣንሰላለት እዚኣ ኮይነዋ ሳስካ ሕዚ ሳላ ቤተሰብ ክፉእ ዝረኣየ እንጀራ ይውና እኽሊ 1 ኪሎ ይውና ከምኡታት በቃ ቆሎ ቆልዮም ይውና እዚታት ዘይኮይኑ በስተቀር ምንም ዝተገበረልና ሓገዝስ ምንም የለይ። ብሰንኪ ጥሜት ህይወቱ ዝሓለፈ ይህሉ ዶ?
أنا بسنك طميت حنت قلعة يا طفيعت نلا كالتهم بزحت اللو مالتي ተፈናቀል ክትዋሃብ ካብ ትባል ንመጽን እከብ ንምዝገብ ይብተን ምንም ሰዓል ዛላ ማዓንቲ ዝረኸውና ነገር የለን ማዕቀው ከምዘልካዮ ማዕቀው ዝባል የለን የረኸውና ኣብ ሓደ ግዜ 7-6 ስድራ በረኻ ዝነበራ ተኣኪብና ገዛ ነው ዓልፀዩና ሕጂ በቃ ፈቆዲ ዕና ገዛ ኮሽተርና ኣብ ከተማ ኢና ንርከበና ናይብና ገዛ ማለት ኣብ ሕማቅ ደረጃ ኢና ዘለና ሕጂ ንሕና ማለት እና ጠቅላላ ሓገዝ ዝባል ናይ ገባር ሰናይ ናባና ዝኣቱ ሳዕ ዛዕበሎም ማዓንተስ ብዓይንትና ዝረአናይ መንገዲ የለን ይኸውለካ ደሊ ሃልዋትናን ድሕንነትናን ብቕልጽምና ጥራሕ ይረጋገጽ ዝበሉ እዞም ተመዛበልቲ ነዞም ኣረመንያዊ ግፍዒ ዝፍጽሙ ዘለዉ ጸላእትና ንሓዋሩ ንምቅባጽ ኩሉ መንእሰይ ትግራይ ናብ ሰራዊት ትግራይ ክጽምበር ጸዊዖም ከምቱ ብላዕለዎት ኣመራርሓ ጀጋኑ ዓበይቲ ወለድና ምርኩስ ሒዞም ፈቆዲ ገለል ዝጸርፉ ዘለዉ ንሕና መናእሰይ ከዓ ነቲ ኻሊእ ተጻዊርና በቃ ብቕልጽምና ተቃሊስና ካብ ባዕሎ ጀሚር ካብ ጽሕ ጀሚር ኣነ ድልውየ ተቃሊስና ንዓድና ሓራውፂና ንወለድና ሓሪስና ክናብልዕ ተኾይና እምበር ካብ መንግስቲ ዝመጽእ ትጽቢት እናተቋረጸ ኣብይን ኣምሓራን ኤርትራን ስለ ዝወስዶ ዘሎ ንሪኦ ኣለና ኢና ብሚድያ ይኹን ብኻሊእ ንሰምዕ ስለ ዘለና ብጣዕሚ ሕማቅ ሽግርና ነና ስለዚ ኣነ ካሕልፋ ዝኽእል ንህዝቢ ትግራይ ጠንኪርና ኩልና ክንቃለስ ኩልና ክንኣቲ ናብቶም ኣየታትና ኣሕዋትና በረኻ ይኳሽሕ ዘሎ ክንኳሽሕ ኣለና ካብ ጽሕ ጀሚር ኣነ ክወጽእ እዘል ሓሳብ ዘለን ሕጂ ኣነ ንዓርሰይ እዞም ክልተ ሰለስተ እዞም ዘለውኒ ሓተይን ደቀይን ሓተይን ኣናእሽቲ ብምልኦም ገዲፈይ ንዓርሰይ ሙሉእ ጉልበት ለኒ ምስኦም ጠንኪረ ጸላኢን ካጥፍዳ እየ ክምኮር ዝወፍር እምበር ኣነ ብስሩ ከምዚ ዓይነት ነገር እውን ከቢድ ምዃኑ እዩ ዝረአዮ ዘለኹ ህጹጽ ሰብኣዊ ሓገዝ ዘድልዮም ብኣማኢት ኣሽሓት ዝቑጸሩ ስደተኛታት ኣብ ከባቢ ዓብዪ ዓዲ ዝርከቡ ኮይኖም ብሓፈሻ ልዕሊ 5.2 ሚልዮን ህዝቢ ትግራይ ህጹጽ ሰብኣዊ ሓገዝ ከም ዘድልዮም ብዓለም ለኸ ትካላትን መንግስቲ ትግራይን ከም ዝተገለጸ ይዝከር ሃልዋትናን ድሕንነትናን ብቕልጽምና ትግራይ ትስዕር ወኪል ድምፂ ወያነ ትግራይ ካብ ሓራ መሬት ትግራይ خبر وزمانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو هالواتنا دحننتنا بقلص امنا قلزمنا زي يتوى بحايلي منقد نسحلكم عنا سقرو ببالحق نسقرو بعقلي أمريكا أبي لعلي منقستي فاشستي أبي أحمد توسخي معك ابن منبار ما حاجتان زخونا حقرات أبو قلنا كم زسلفت تقليص اللهم فاشستي أبي أحمد مسؤول كملاخ إساس آفوركن حيلي تمكحتي كل الأمحران تواليدهم هزب تقراي بتقنية نتقية مصنات يفتسمو وزلو قفعتاتن بفلاي دما سبقاوي حقزنا بتتقمتي وقنات كيباتح يقبرو زلو حانقالي من قسقاس تتقو نخبلن أمريكا توسخي معك ابن كتنبر كمز تدالوت دا إيست أفريكا زي تبهال غازيت أكينيا حبيرو لهم أبزو قداي تمساسالي قوة من محاز أمريكا محازو تامز زخونم هاجرات إنا تلازبت كمزت أنحت بزمداي أمريكا حبرت أوروبان أبال هاجرات اتي حبرتن أب كلولاو تقراي حاجة عينة مرقتي كمز حزون اتغازيت أبسيبو لهم أبتزحلف سمون أمريكان أبالات هاجرات حبرت أوروبان أبز السالت أو علم بزعبا كلولاو تقراي أب حبراوي مردع كمزبتها اتزينا حبيرو لهم أبتو على منقستي فاشستي أبي أحمد أبي تقراي سبقاوي حقزنا بتتقمتي كيبت حزن برو معقب من قسقاس تقاديدو كم زغطلن اتي فاشستي منقستي كابز قناي تقبارو انت زي تعقبهم أمريكا توسخي معقب كم زتنبرلون حبرت أوروبا ونتمساسالي سقمتي كم توسدن تقليتو يوم أمريكا حبرت أوروبان وجل شوعات حقراتن وتهدرات فاشستي أبيين والكملاخ إساس أفوركن نتي أب تقراي تخصيتو زلو تميت كم مسار حكوينات متقام تأتو نخبلو عسو بعدا وسراويت والكملاخ إساس أفورك دمام كاب تقراي بهسوت نخوت سن كم زد تحساسبو اتزينا أزخاخيرو اتي بشحن 977 عام تمرت تخصيتو زنبرن لعلي 1 مليون سبات زقتلن حدقات اميت داقم اب تقراي كي يخصت تسجيو كم زلو تحبيرو لهم بقدمت مالي ابز تسالت اخبا بايتو صتا ودب حبرات حقرات زترخبو مختل وانا صحابي ودب حبرات حقراتن حلافي سبعوي حجز ات ودبن مارك لوكو كم زبلوم ابز حز وان اب تقراي بز تخصتت اميت سبات اناموت يوم فاشستي أبي أحمدن ملافنتو حيلتاتو وررتن أبي تقراي كوينات انتو اللعو ناي زنبرو قبرت سناي تكالات بزهي لومي بعسرت عصفي كم زوسها يخوند عنبر
ፋሽስቲ ኣብይን መላፍንቱ ዝኾኑ ወረርትን ኣብ ልዕሊ ገበርቲ ሰናይ ትካላት ብሰንኪ ዘንበርዎ እገዳ ምንቅስቃስ ረድኤት ናብ ተጠቀምቲ ምብፃሕ ከም ዘይተኽኣለም እቶም ሓላፊ ከም ዝተዛረቡ ድምፂ ኣሜሪካ ጸብጺቡሎም። ኣብ ባይቶ ጸጥታ ውድብ ሕብራት ሃገራት ኣምባሳደር እንግሊዝ ዝኾና ባርባራ ውድዋርድ እዚ ሓደጋ ጥሜት ሰብ ስራሕ ከም ዝኾነ ብምሕባር እቲ ፍታሕ ድማ ኣብ ኢድ እቶም ነዚ ጸገም ዝፈጠሩ ኣካላት ከም ዘሎ ገሊጸን ኣለዋ። እተን ኣምባሳደር መንቀል እዚ ጥሜት ድርቂ ወይ ድማ ዕስለን በጣ ኣይኮነን። እዚ ጥሜት ብውሳነ እቶም ኣብ ስልጣን ዘለዉ ኣካላት ዝተኸሰተ እዩ። እዚ ማለት ድማ እቶም ኣብ ስልጣን ዘለዉ ኣካላት ስቅያት እቲ ህዝቢ ንክውዳእ እውን ክገብሩ ይኽእሉ እዮም ኢለን ኣለዋ። ብተወሳኺ ፋሽስቲ ኣብይ ኣሕመድ ኣብ ዝሓለፈ ወርሒ መጋቢት ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ካብ ትግራይ ክወፅእ እዩ ኢሉ ከም ዝነበረን እቲ ሰራዊት ክሳብ ሎሚ ዘይመውፅኡን ብምሕባር እዚ ቀልጢፉ ንኽውዳእ ከም ዘተሓሳሰባ እቲ ጸብጻብ ኣመልኪቱሎም። ኣብ መወዳእታም ኣብ ትግራይ ብኣማይት ኣሽሓ ዝቁፀሩ ወገናት ብጥሜት ክሃልቁ ከም ዝኽእሉን ቁጠባ ትግራይ ድማ በቲ ዝወልዖ ኩናት ከም ዝዓነወን እንግሊዝ ገሊጻ ኣላ። ኣብ ባይቶ ጸጥታ ውድብ ሕብራት ሃገራት ኣምባሳደር እንግሊዝ ዝኾና ባርባራ ውድዋርድ ቁጠባ ትግራይ ብፍላይ ድማ ኣእኻልን ሕርሻን ትግራይ ከም ዝዓነው ብምግላጽ ኣብ ትግራይ ኣዝዩ ዘተሓሳስብ ሓደጋ ጥሜት ከም ዝተኸሰተ ሓቢረን ኣለዋ። ብሰንክቲ ተኸሲቱ ዘሎ ሓደጋ ጥሜት ድማ ብኣማኢት ኣሽሓ ዝቁፀሩ ወገናት ክሞቱ ከም ዝኽእሉ እተን ኣምባሳደር ኣጠንቂቐን። እተን ኣምባሳደር ቀለብ እቲ ህዝቢ ናውቲ ሕርሻን ጥሪትን እቲ ገባር ከም ዝዓነዎም ግልጽ እዩ። ብሰንኪ እዚ ድማ 350,000 ሰባት ኣብ ትግራይ ንዝኸፍአ ሓደጋ ጥሜት ተቃሊዖም ኣለዉ። ካብቲ ኣብ ሶማልያ ኣጋጢሙ ዝነበረ ጥሜት ንድሓር ከምዚ ዝበለ ሓደጋ ኣብ ዓለምና ተኸሲቱ ኣይፈልጥን ከም ዝበላ ኣልጀዚራ ኣመላኺቱሎም። እንግሊዝ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምክልኻል 23.6 ሚልዮን ዶላር ከም ዝመደበት ዝሓበራ ኣምባሳደር ባርባራ ኩናት ጠጠው ኢሉ ስራሕቲ ምክፋል ረድኤት ንኽሳለጥ ፀዊዐን ኣለዋ። እቲ ፍታሕ ቀሊል እዩ። ኩናት ጠጠው ምባል ሰብኣዊ ሓገዝ ብዘይገደብ ምክፍፋልን ፖለቲካዊ ልዝብ ምክያድን እዩ። ተኽሲ ጠጠው እንተዘይሉ እዚ ሰብ ስራሕ ጥሜት እዩ ክኸውን ከም ዝበላ ኣልጀዚራ ጸብጺቡሎም። እምበኣር ከዝኸበርኩም ተመልከትና ንሎሚ ዘዳለናልኩም ዜናታት ኣብዚ ዛዚምና ኣለና። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና ትግራይ ትስዕር።